مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام انت عنا نمني لكم ابي ملع علم كنكم نمستيات بيتنا ابي مكتتال اتركبو كبرات تخطتلتنا نايلومي عسر تشدش تمقابي تحستونا حزنا قريبنا لنا سناي مكتتال ኣብ ዩክሬን ንዝካየድ ዘሎ ኩናት ብቐረባ ሰኒዶም ንህዝቢ ዓለም ሓበሬታ ንምትሕልላፍ ሰራሕተኛታት ናይ ዝተፈላለየ ዓበይቲ ማዕከናት ዜና ዓለምና ዝኾኑ ጋዜጠኛታት ኣብቲ ዓዲ ንነፍሶም ኣብ ሓደጋ ኣውዲቖም ኣብ ስራሕ ይርከቡ ሕማቅ ዓድል ኮይኑ ሎሚ ቐነ ኣብ ዩክሬን ገለገለ ጋዜጠኛታት ግዳይ ሞት ይኾኑ ኣለው ንኣብነት ንማዕከን ዜና ፎክስ ኒውስ ዝሰርሑ ክልተ ጋዜጠኛታት ኣብ ዩክሬን ከም ዝተቐትሉ ሰራሕተኛታት እቲ ትካል ሎሚ ገሊፆም ኣለው ወዲ 55 ዓመት በዓል ሞያ ካሜራ ፔረ ዘክራዘውስኪን ጓል 24 ዓመት ምንባራ ዝንገረላ ዘሎ ኣሌክሳንድራ ኩቭሺኖቫን ብሓባር እንከለዉ ኣብ ጥቓ ከተማ ኬቭ ናብ መኪናኦም ብዝተተኮሰ ኣፅዋርዮም ተቐቲሎም ወዲ 39 ዓመት መሳርሕቶም ቤንጃሚን ሃል ድማ ቆሲሉ ኣብ ሕክምና ይእለሎ ኣካየዲት ስራሕ ፎክስ ኒውስ ሱዛኒ ስኮት ነቲ ዘጋጠመ ኩነታት ክትገልጽ እንከላ ሎሚ ንትካልና ልቢ ዝሰብር መዓልቲ እዩ ክትብል ተዛሪባ ንሳ ፔረ ካብ ዒራቅ ክሳብ ኣፍጋኒስታንን ሶርያን ዝነበሩ ዓለምለኻዊ ፍጻሜታት ንፎክስ ኒውስ ዝሰነደ ናይ ኩናት ዞባ ሰኣላይ ነይሩ ብምባል ብተወፋይነትን ተውህቦን ተወዳዳሪ ዘይነበሮ ጋዜጠኛ ምንባሩ ገሊጻ ኣብ ሃገራዊ ፀጥታ ወኪል ፎክስ ኒውስ ጀኒፈር ግሪፍን ድማ እታ ካብ ዝሓለፈ ወርሒ ጀሚራ ኣብቲ ዞባ ኩናት ሓቢራ እትሰርሕ ዝነበረት ኩቭሺኖቫ ንፍዕቲ ጋዜጠኛ ምንባራ ብምግላጽ ብቓላት ዘይግለጽ ሓዘን ከም ዝተሰምዓ ተዛሪባ ቀዳማይ ሚኒስተር ኣየርላንድ ሚሸል ማርቲን ብሞት ኩቭሺኖቫን ናይ ኣየርላንድ ዜጋ ዝኾነ ዛርክዘቪስኪን ኣዝዩ ከም ዝተረበሸ ተዛሪቡ በታ ኣጋጣሚ ቆሲሉ ኣብ ሕክምና ዝርከብ ሃል እውን ኣብ ከቢድ ኩነታት ከም ዘሎ ኣመኻሪ ሚኒስተር ውሽጣዊ ጉዳያት ዩክሬን ብሶኒ ገሊጹ ነይሩ ካብ 2015 ጀሚሩ ንፎክስ ኒውስ ክሰርሕ ዝፀንሐ ቤንጃሚን ሃል ናይ ዓባይ ብሪጣንያን ኣሜሪካን ዜግነት ዘለዎ ኮይኑ ኣብ ጸብጻባት ወፃኢ እቲ ትካል ብብዝሒ ከም ዝተሳተፈ ተሓቢሩ ብሰንበት እውን ወዲ 50 ዓመት ኣሜሪካዊ ጋዜጠኛ ብረንት ሪናውድ ኣብ ዩክሬናዊት ከተማ ኤርፒን ከም ዝተቐትለ ዝዝከር እዩ ሓላፊ ሰብኣዊ መሰላት ባይቶ ዩክሬን ከም ዝሓበሮ እቲ ጎንፂ ካብ ዝጅመር ብውሕዱ ካልኦት ክልተ ዩክሬናውያን ጋዜጠኛታት እውን ተቐቲሎም እዮም ብተመሳሳሊ ዜና ፀሓፊ ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ብሞትቶም ጋዜጠኛታት ዝተሰምዖ ሓዘን ገሊጹ ንሱ ጽንዓት እምነ ኣብቲ መጥቃዕቲ ሓደጋ ንዝበፅሖ ወኪል ስቴት ዲፓርትመንት እውን ቀልጢፉ ክሓዊ እምነ ክብል ኣብ ናይ ትዊተር ገጹ ጽሒፉ ናብ ካልእ ዜና ምስ ንሰገር ክቡራት ተኸታተልቲ መስትያት ቤትና ገለ መራሕቲ ኣውሮጳ ንፕረዚደንት ዩክሬን ዘለንስኪ ንምርካብ ንባዕሎም ኣብ ሓደጋ ብምጥሓል ካብ ፖላንድ ብሓደገኛ ጉዕዞ ባቡር ናብ ከተማ ኬቭ ተጓዒዞም ቀዳሞት ሚኒስተራት ፖላንድ ስሎቬንያን ቼክ ሪፐብሊክን ትማልሰሉ ስዮም ብባቡር ተጓዒዞም ናብ ርእሰ ከተማ ኬቭ ኣምሪሖም ቀዳማይ ሚኒስተር ቼክ ሪፐብሊክ ፔተር ፊያላ ዩክሬናውያን በይንኹም ኣይኮንኩምን ብምባል ኣብ ጎድኒ ህዝቢ ዩክሬን ምዃኑ ገሊጹ ሰለስቲኦም መራሕቲ ሩስያ ንዩክሬን ምውራራ ስዒቡ ናብ ዩክሬን ዝበፅሑ ቀዳሞት መራሕቲ ሃገራት እዮም እቲ ቀዳማይ ሚኒስተር ብመንገዲ ትዊተር ኣብ ዘሕለፎ መልእኽቲ ንዓኹም ጥራሕ ዘይኮነ ንዓና እውን ከም ትቃለሱ ንፈልጥ ኢና በይንኹም ኣይኮንኩምን ኣብ ጎድንኹም ኣለና ኢልዎም ቀዳማይ ሚኒስተር ፖላንድ ማቴዎሽ ሞራቪስኪ ብወገኑ ኣውሮጳ እንተ ደኣ ንዩክሬን ሲኢና ከም ቀደማ ኣይክትከውንን እያ ኢሉ ፕረዚደንት ዩክሬን ቪሎዶሚር ዘለንስኪ
ዘካየድኩ ምብፃሕ ንዩክሬን ዓብ ድጋፍ እዩ ኢሉ። እዚ ከምዚ ኢሉ እንከሎ እቶም መራሕቲ ኣብ ዝዝትሉ እዋን ብርቱዕ ነትጉታት ይስማዕ ነይሩ። ሕብረት ኣውሮጳ ወላ እኳ ሰለስቲኦም ፖለቲከኛታት ዝተፈላለየ ዛዕባ ሒዞም እንተዘይከዱ፣ እቶም ኣብ ብራስለስ ዘለዎ መራሕቲ እቲ ሕብረት ግን ብዛዕባ እቲ ምብፃሕ ይፈልጡ እዮም ኢሉ። ምክትል ሚኒስትር ጉዳያት ወፃኢ ፖላንድ ማርሲን ፕሪስታክስ ዝነበሮም ጉዕዞ ሓደገኛ ከም ዝነበረ ብምእማን እንተኾነ ንዕላማ ዝተገብረ ከም ዝኾነ ሓቢሩ። ብዛዕባ እቲ ምብፃሕ ንሩስያ ከም ዘፍለጡ እውን ተዛሪቡ። ሰለስቲኦም መራሕቲ ብናይ ፖላንድ ወተሃደራዊ ኣየር እንተደኣ ተጓዒዞም ሩስያ ከም ምትኽታኽ ክትሪኦ ትኽእል እያ ብዝብል ስጋኣት እዮም ባቡር ክጥቀሙ ወሲኖም። እታ ነዞም መራሕቲ ሒዛ ዝመፀት ባቡር መዓስ ናብ ርእሰ ከተማ ፖላንድ ዋርሳው ከም ትምለስ ኣይተፈልጠን። ፕረዚደንት ዩክሬን ዘለንስኪ ክልል ኣየር ሃገሩ ካብ በረራ ክእግድ ብተደጋጋሚ ንኔቶ ዝተማሕፀነ እኳ እንተኾነ ኔቶ ግን ነዚ ስጉምቲ ንምውሳድ ፈቓደኛ ኣይኮኑን። ዘለንስኪ ንዘበናት ናብ ኔቶ ንክንፅምበር ኣፍ ደጌታት ክፉታት እዮም ንባሃል ነርና፣ ሕጂ ግን ኣባል ኔቶ ክንከውን ከምዘይንኽእል ተነጊሩና። እዚ እዩ ተሓቂ፣ ኣፍልጦ ክወሃቦ ድማ ይግባእ። ህዝበይ ነዚ ተረዲኡ ኣብ ባዕሉን ኣብ ዝሕግዛና ሃገራት ክምርኮስ ምጅማሩ ሕጉስ እየ ኢሉ ፕረዚደንት ዩክሬን ቮሎዶሚር ዘለንስኪ ቀፂሉ። ትማሊ ዝተኻየደ ካልኣይ ዙር ልዝብ ተስፋ ከም ዝረኣየሉ ተዛሪቡ። እቲ ፕረዚደንት ለይቲ ብተንቀሳቐሲ ምስሊ ወፂኡ ኣብ ዝሃቦ መብርሂ እቶም ተላዘብቲ ዝሓዝዎ ቅዋም ዝሓሸ ምዕባለ ከም ዘሎ ዘርኢ እዩ ኢሉ። እንተኾነ ግን ይብል ንሱ ንረብሓ ዩክሬናውያን መሰረት ዝገበረ ውሳነ ክኸውን ምእንታን ተወሳኺ ግዜ ከድልየና እዩ ኢሎም። ኣብ መንጎ ተላዘብቲ ወከልቲ ሩስያን ዩክሬንን ዝተጀመረ ልዝብ ሎሚ እውን ቀፂሉ ክካየድ ምዃኑ ተገሊጹ ኣሎ። ፕረዚደንት ዘለንስኪ ሎም መዓንቲ ንኣባላት ኮንግረስ ኣሜሪካ ዘረባ ክስምዒ ተባሂሉ ትፅቢት ይግበረሉ። ሸምጋሊ ሜካይሎ ፖዶልያክ ግን ኣብ ልዝብ ኣዝዮም ተፃረርቲ ሓሳባት ይቐርቡ ከም ዘለዉ ዝገለጸ ኮይኑ፣ እንተኾነ ግን ሕጂ እውን ንሕድገትን ምቅርራብን ዕድል ኣሎ ኢሉ። ንሰበ ስልጣንን ጋዜጠኛታትን ሩስያ ድማ ነቲ ወራር ብምቅዋም ካብ ሓላፍነቶም ክወርዱ ፀውዒት ኣቕሪቡ። ክቡራት ተኸታተልቲ መስትያት ቤትና ንሎም ዝተዳለወ መደብና ኣብዚ ክንዛዝም ኢና። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ